عدي زيادة زاداتي دلدل كي جيش حمدا نتقب ماي كي تفقي كستنا بكرسة وعدي عدي عدي لملم كل الليل وزكاتي تخال كحداس وجهها شاخاتي تدح كملاس قرمة بأخلي بتخلي قرب نتكلم أخن نقول في تعمداتنا بمقرب نسنيه هاجرنا إرترا قد ما حدا زمن أبيلو أستا 300 كاب صفحات مريتا بتشاكاز تشفنا كم زنبرة سندات يحبرو انتو خونه بسنك اتفل على يسب سرحان بحرياون تنكتات ببجيزو انان قلقله مزيو ابز اوان دما تحت حدا مئتاويت وريدو يركب تحتي حدا مئتاويت تقولي له نبلو زلنا استفال على تنكتات يزلو قال هارت تنكتات حجيت نويح مجزاتاوي سرعه زنبرن مسو زنبرو كيناتن كريما ولوطي مسو تختيلو زمص واحد زنابن قال ونت استفال عليه طقم تباهيلو قرص صنه اغرابن كم طنق برساتيلنا نقولصو نخل مالتي منغستي إرترا كاب صبحنا صنت جميرو نت بخبيت تهاسيز نبر مريت ناب نبور نمملاسون فريامنتو نمعباين اتفل عليه كوم زسرتو مدبات حداسه مريت كم نطفتات معقاب حمدن ماين اب غرات حرشان ماي كعوتاتن مقرابن داغم مقرابن ككايت صنيحون الله إذا استطقس عمامات فلوين استودبن التححزاك كبروا لسلزنبورو دما أب 15 قنبت كلتشحن شدوشن حيال تعرين حملا يوفري زبل عب هاجراو مدب أبجيسو نفس وكف سدران زيغان بجزية زلكوعن بفقدي زغلصون ناي مقراب عمامات أوشتي قصرن غدنان غودبون غدناتاتن انت تغبرو نولنتانت راي كيتغدفه كم قديتات وسيدو ناي تحتاتنت مقوصاصري قطعتات وصيولو زرزر تغبارو وطن كرقق يغبا نسمعتاتنا ابتا خبرت علوتهم اقراب بمتكال فقرنان اخبروتنا نغلصلهم نزخونو عبيتي بدرجة هاجرن سدرابيتن زقدسونان فصاميتات تخلي بمتكال ندمكم بزك المتن قصرن زوريان نفس وكف تكالن منبرن باتكلتي كم زمعرق نقبر اذن بقسلو زلنا حملاي وفريق عوت انتدأ خوينو اب عدي كمركوسن عمتاو مدبن قمقامن كقبرلون اللوو بعابيو خا كلنا ابوشتن ابدغن انركب ارتراويان ندقنان دقنان مسا ولودتاتن قطليا ارترا نغدفلهم كابو زعب هياب سلازيلهم عسرت حمشة قنبت كم هاجراويت معات مقراب تحاسيبا عمت ملو استخير نتفتاتنا مقرابن داك مقرابن مسوز خيد نتفتاتنا مقواس ما يكون بزوباتات درجة خم تصاب كوينو قرب جميرو تز قرب تصاب كا يجمجمن أبتي تخير نتفتات كا أبنت أو سرح نزور كوتو أكلات ولك أخوانو قولو تكالات أخوانو قولو هم زوباتات نيافلوت أن بتبابعين شلمات كوا حب جميرو إذ وفري نتز تبقسوا الإعلامان معوات بتز تحنصص استراتيجي إنها تمأزنة نتز جبر نتفتات كماو كسرت نمتحازو أب معقاب حامدن ماين مقرابن داقم مقرابن باتفلالوي أكالات ممسراتن محدران حزاتين ممسرات حملاي كلبات أب أبيات تمرتي ناي امنت بوتاتاتن كالوتن كم أدما متأستاو قد أبت ساعت أتونن ينتف مقرابن داقم مقرابن حدا خافت نتفتاتنا حملاي وفرندي أقرب أب مبدح واخلي ما ولوتن أب افتي إيكونوميكا وخافت ربحاتات كم زلون زلعلى أبركتو سلزلون نزي تجنزي وغا
እቲ ናይ ምግራብን ዳግመ ምግራብን ንጥፈታት ከምኡ ሰረት ብምትሓዝ ብዝተፈላለዩ ኣካላት ብህዝቢ ክኾኑ ይኽእል ንተምሃሮ ኣብ ክረምታዊ ማእቶት ኣብ ኣብያተ ትምህርቲ ኣብ ናይ እምነት ትካላት ብሰራዊት ካልኦት ዝተፈላለዩ ዘይመንግስታውያን ትካላት ማሕበራት ቦታታት እንዳወሰዱት ናይ ምግራብን ዳግመ ምግራብን ምትካልን ምስኡ ዝኸይድ ናይ ምፍዋስ ማይ ኳዕ ንጥፈታት ክካየድ ጀሚሩ ማለት እዩ ስለዚ ኣብዚ ዝሓለፈ ናይ ናጽነት ዓመታት ማለት እዩ ዓመታዊ ብገምጋም ካብ 4 እስካብ 5 ሚልዮን ፈልስታት እንዳተተኸለ ከባቢ 132 ሚልዮን ፈልስታት ተተኺሉ ማለት እዩ እዚ ብሄክታር ክርአ ከሎ ከዓ ኣስታት 58000 ሄክታር ይበጽሕ ማለት እዩ ብተወሳኺ ምምስራት ሕዛእቲ ንመስርሕ በዓል ምትካ ኣግራብ ወይ ሪጀነሬሽን ንተፈጥሮ ብምግዳፍ ዝበረሰ ከባቢታት ኣብ ዝሓፀረ ግዜ ናብ ንቡር ንምምላስ ዝሕግዝን ንዘለውና እንስሳ ዘገዳም ኣብ ምዕቃብን እቲ ዝቐልጠፈን ዝበለፀን ኣገባብ ብምዃኑ ዛጊት ኣስታት 2 ሚልዮን ሄክታር መሬት ንኽሕዛእ መደብ ተሓንፂጹሉ ይርከብ በዚ መሰረት ድማ ኣብዚ እዋን ክሳብ 400,000 ሄክታር መሬት ተሓዚኡ ይርከብ ነዊሕ ዓመታት ሃገርና ብእንስሳ ዘገዳም ኣዝያ ሃብታም እያ ነይራ ዝኾነ ብተኸታታሊ መግዛእቲ ኩናት ደርቂ እዞም እንስሳ ዘገዳም ናይ ሃገርና ባህርያዊ ጠባያቶም ሒዞም ንኽጓዓዙ ዕድል ኣይገበሩን እዚ ኩነታት ኣብ ልዕሊ እንስሳ ዘገዳም ሃገርና ዘይተኣደነ ሃስያ ኣኸቲሉ እዩ ከም ኣኸቲሉ ጥራይ ዘይኮነ ከዓ ተባሃግቲ ዝኾኑ እንስሳ ዘገዳም ከም ጉማረ ሓሪሽ ዳዕራይ በረኻ ዜብራ ዘራፍ ዝኣመሰሉ ፀንቱ ከለዉ ከም ዓጋዜን ነብሪ ዒው ኣድጊ በረኻ ሓርማዝ ከዓ ኣብ ደረጃ ምፅናት ከም ዝበፅሑ ገይርዎም ነዚ ኣሰካፍ ተርእዮ ንምግታን ኩነታት እንስሳ ዘገዳም ሃገርና ናብ ንቡር ንምምላስን መንግስቲ ካብ ፅባሕ ናፅነት ጀሚሩ ንምዕቃቦምን ኣብ ረብሓ ሃገር ንምውዓሎምን ከም ኣካል ዳግመ ህንፃ ብምውሳድ ዝተፈላለዩ ንጥፈታትን ፃዕርታትን ኣካይዱ ናብ ምክያድን ይርከብ ገለ ካብቶም ዝተኻየዱ ንጥፈታት ኣዋጅ ዕቃበን ልምዓት ዱርን እንስሳ ዘገዳምን ብ155 ዝባር 2006 ተባሂሉ ዝፍለጥ ኣዋጅ ምእዋጅ እንስሳ ዘገዳም ከይህደኑ ከይቅተሉ ምክልኻልን ምክትታልን ንዕቀባ እንስሳ ዘገዳም ዝኾኑ ቦታታት ምልላይ ምሕዛእ ኣፍለጦ ሕብረተሰብ ክብ ንምባል ኣብ ዕቀባ እንስሳ ዘገዳም ክብ ንምባል ዝተፈላለዩ ጎስጓሳት ምክያድ ዓይነትን ዝርግሕን እንስሳ ዘገዳምና ኣለሊኻ ከም ዝስነዱ ምግባር በዚ መሰረት ኣብ 1997 ዝተኻየደ መፅናዕቲ 13 ንናሽናል ፓርክ ወይ ሃገራውያን ፓርክታት ዝበሃሉ ዕቑር ተኽእሎ ዘለዎም ቦታታት ከም ተለለዩ ሰነዳት ሚኒስትሪ ሕርሻ ክሕብሩ ከለዉ ካብዚኦም ኣብ 4 ማለት ሰሜናዊ ደቡባዊ ባሕሪ ቡሩይ ኣይረሪ ሃዋኪል ማያዊ ደሴት ዳህላክ ከምኡ ድማ ክልል ሕዛእቲ ሓራምዝ ጋሸቲት ኣብዚኦም ድማ ብዕቱብ ተሒዙ ክስራሓሎም ፀኒሑ ኣሎ ሳላዚ ዝተኻየደ ስራሕ ድማ ኩነታት እንስሳ ዘገዳም ኣብ ሃገራውያን ሕዛእትታት ቁፅሮም እናሰሰነ ክመፅእ ፀኒሑ ኣሎ ተስፉ ሰሰነ ከርእዩ ፀኒሖም ኣለዉ ኣብ ደረጃ ምፅናት በፂሖም ነበሩ ከም ዓጋዜን ነብሪ ኣድጊ በረኻ ሓርማዝ ድማ ሰሰነኦም ተስፉ እናኾነ ይመፅእ ኣሎ ምስረታን ምክያድን ሓምላይ ክልባት ሓደ ካብቶም ብርሰት ኣግራብ ንምክልኻል ንቕሓት ሕብረተሰብ ኣብ ምዕባይ ወሳኒ ተራ ዝፃወቱ መደባት ሓምላይ ወፍሪ ምዃኑ ይፍለጥ ብርሰት ኣግራብ ንምክልኻል ትዝዓበየ መሳርሒ ትብሎ ትኽእል ንቕሓት ሕብረተሰብ እዩ እቲ ሕብረተሰብ እንድሕር ነቂሑት ብርሰት ኣግራብ ከዓ ክጎድል ይኽእል ማለት እዩ ስለዚ እቲ ንቕሓት ሕብረተሰብ ንምዕባይ ከዓ ካብ ታሕቲ ካብቲ መሰረት ክብገስ ስለ ዘለዎ ኣብ ቆልዑን ኣብ ኣብያተ ትምህርትን ኣብ ተምሃሮን ሓምላይ ክለባት ክምስረት ኣለዎን ተባሂሉ እዚአን ሓምላይ ክለባት ሕጂ እቲ ንቕሓት ናይቲ ኣብኡ ዘሎ ኣባላት ከበርኻን ኣብ ምግራብን ንጥፈታት ከዓ ከምዝሳተፉ ክገብራ እየን ፀኒሐን ማለት እዩ በቲ ዝወፀ መደብ መሰረት ከዓ ኣብ ኣብያተ ትምህርትታት ከባቢ 583 ዝኾና ሓምላይ ክለባት ተመስሪተን ኣለዋ ማለት እዩ እዚ ካብቲ ምስረት ዝግብኦ ኢሉ መደብ ዝወፀ ኣስታት 52 ሚእታዊት ማለት እዩ
تي ባህልና ይምግራብ ካብ ሕብረተሰብ ንምስራጽ ተባሂሉ ካብ ኣብያተ ትምህርቲ ወጻኡን ኣብ ካልኦት ኣካላት ኣብ ናይ ሃይማኖታውያን ትካላት ኣብ መንግስታውያን ዘይመንግስታውያን ትካላትን እቲ ንቕሓት ንምዕባይ ተባሂሉ ከዓ እዚ ሓምላይ ክለባት ንኽምስረታ ይስራሓሉ ኣሎ ማለት እዩ። ምንጭ ዘቤታዊ ውጽዓት ሃገርና ብዓብዩ ኣብ ዕንፀይቲ ዝተመርኮሰ ስለ ዝኾነ ካብ ቀንዲ ጠንቅታት ብርሰት ኣግራብ ኮይኑ ጸኒሑን ኣሎ። ነዚ ጸቕጢ ዝንምፍኻስ ቆጣቢት ጸዓት እቶን ኣድሓነት ኣብ ኩለን ናይ ገጠር ስድራቤታትን ሓውሲ ከተማታትን ብሰፊሑ ንምዝርጋሕ ይስራሓሉ ኣሎ። ቆጣቦቶም ክንብል ከለና ነቲ ሃልክ ናይ ዕንጨይቲ 50 ሚእታዊ ዘጉድል ኮይኑ ስጋ ሕጂ ድማ 170,000 ዝኸውን ኣብቲ ገጠራዊ ሕርሻ ተሰሪሑ ይርከብ። ነዚ ንምስራሕ ድማ 17,000 ደኾና ደቂ ኣንስትዮ ሰልጢነን 10 ሰሪሐንን ይርከባ። ብተወሳኺ እውን ምዕቃብ ሓመድን ማይን ሓደ ካብ ንጥፈታት ሓምላይ ወፍሪ ኮይኑ ብዕቱብ ተታሒዙ ዝስራሓሉ ዘሎ መደብ እዩ። ኣብዚ ውሽጢ 31 ዓመት ተሰርሐ ምዕቃብ ሓመድን ማይን ክንርኢ ከለና ከምዛ ቀድማ ቢለ ክገልጾ ዝጸናሕኩ ኣብቲ ሕርሻዊ ዛላታት ክንርኢ ከለና 192,000 ሄክታር ዝኸውን ሕርሻዊ ዛላን ካብ ሕርሻ ወጻኢ ድማ 82,000 ከምኡ ድማ 4.5 ሜትሮ ክቢ ቸክዳም ክስራሕ ከሎ ኣብዚ ተዓብ ዓወት ንሪኦም ምስኡ ተታሒዙ ዝኸይድ ድማኒ ኣብ ድሮ ናጽነት 138 ዝነበራ ንኣሽቱን ዓበይትን መትሓዚ ማያት ራያታትን ዲጋታትን ኣብዚ ግዜ እዚ ግን 785 ክቢለና ኣላ ማለት 5 ህዝቢ ዓብይ ንረኽባ ኣብዚ ውሽጢ 31 ዓመት ማለት እዚ ድማ ዓብ ዓወት ምዃኑ ንገምገሞ። ኣብ መወዳእታ ብምኽንያት 15 ጉንበት ሃገራዊ መዓልቲ ሓምላይ ወፍሪ እዞም ክኢላታት ነዚ ዝስዕብ መልእኽቲ የመሓላልፉ። ኣግራብ ምትካል ምግራብን ናብ በዓል ስልጣን ኣግራብን እንስሳ ዘገዳም ወይ ሚኒስትሪ ሕርሻ ወይ ናብ ዝኾነ ኣካል ጥራይ ዝግደፍ ነገር ኣይኮነ። እቲ ጽልዋ ክሊማዊ ለውጢ ኣብዚ ግዜ እዚ ንሪኦ ኣለና። ስለዚ ነዚ ጽልዋ ክሊማዊ ለውጢ ንምብዳህ እቲ ምትካል ኣግራብን ሕዛእትታት መቋምንቲ ካብቲ ቀንዲ መሳርሒ ስለ ዝኾነ ኩሉ ህዝቢ ኣብ ምትካልን ከምቲ ክሳተፎ ጸኒሐ ኣብ ምትካልን ኣብ ምፍዋስ ማይ ኩሖታትን ተሳቲፉ ብዝለዓለ ደረጃ ንኽሰርሕ ይላዎ ማለት እዩ። ትሕዝቶ እንስሳ ዘገዳምና ክመሓየሽን ናብቲ ዝነበሩ ኩነታትን ክምለስ እንተኾይኑ ብቐዳምነት ክረጋገጽ ዘሎ ዘይሕጋዊ ሃድን ወይ ቅትለት ምቁፅጻርን ብርሰት መዕቆቢኦም ምስ እንከላኸሎን ጥራይ እዩ ማለት እዩ። ህዝቢ ብሓፈሻ ከዓ ዝምልከተና ትካላት መንግስቲ ንዘይ ሕጋዊ ተግባራት ኣብ ምቅላዕን ንኣብረስቲ ሕጋዊ ስጉምቲ ኣብ ምውሳድን ውሁድ ብዝኾነ ኣገባብ ክንሰርሕ ግባአና። ሽዑ እኳ እዚ ዕቀባን ልምዓትን እንስሳ ዘገዳምን ሓደ ካብ ንጥፈታት በዓል ስልጣን ኣግራብ እንስሳ ዘገዳምን እንተኾነ እቲ ሓላፍነት ንኩሉ ዜጋ ዝምልከት ዓብ ጉዳይ ምዃኑ በዚ ኣጋጣሚ በዚ ቅነ ሓምላይ ወፍሪ ከዘኻኽር ይፈቱ።